መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ትማሊ ምሸት ኣብ ርእሰ ከተማ ጀርመን ኣብ በርሊን ክሪስቶፈር ስትሪት ደይ ዝተባህለ ዓቢ ናይ ግብረ ሰዶማውያን ሰልፊ ኣብ ዝካየደሉ ዝነበረ እዋን፣ ኣብ ቅድሚ እቶም ብኣሽሓት ዝቑጸሩ ተሳተፍቲ ሓደ ዘሰንብድ ናይ ሽበራ መጥቃዕቲ ኣጋጢሙ። እቲ ፍጻመ ሰዓት 10 ናይ ምሸት ኣቢሉ ኣብ ጥቓቲ ኣብ ከተማ በርሊን ኣዝዩ ፍሉጥ ዝኾነ ከባቢ ብራንደንቡርገር ቶር ፓርክ ቲርጋርተን እዩ ተኸሲቱ። ብመሰረት ናይ ፖሊስን ዓቃቢ ሕግን ወግዓዊ መግለጺ፣ ሓደ ዓባይ ጻዕዳ መኪና ዝሓዘ ሰብ ንናይ ድሕነት መስመራት ብምጥሓስ ብሓያል ፍጥነት ናብ መንጎ ሰባት ኣትዩ። እታ መኪና ንብዙሓት ሰባት ድሕሪ ምህራማ ኸኣ ኣብ መወዳእታ ምስ ሓደ ኦም ተጋጭያ ደው ኢላ። በዚ ምኽንያት ብውሕዱ ሓንቲ ጓል ኣንስተይቲ ኣብቲ ከባቢ ህይወታ ክሓልፍ እንከሎ፣ ክሳብ 29 ዝኾኑ ካልኦት ከኣ ዝተፈላለየ ናይ ኣካል መጉዳእቲ ኣጋጢምዎም ኣሎ። ካብዞም ህሩማት ገሊኦም ንህይወቶም ኣብ ሓደጋ ዘእቱ ጽንኩር ጉድኣት ኣጋጢምዎም ከም ዘሎ እውን ክፍለጥ ተኻኢሉ። ፖሊስ በርሊን ነቲ መጥቃዕቲ ዝፈጸመ ተጠርጣሪ ብወግዒ ኣለልይዎ ኣሎ። እቲ ዝህደን ዘሎ ሰብ ዓብዱል ዝተባህለ ዕድሚኡ 21 ዓመት ዝኾነ መንእሰይ እዩ። ዓብዱል ኣብ በርሊን ዝተወልደ ኮይኑ፣ ናይ ጀርመን ዜግነት ዝሓዘን ናይ ሊባኖስ ድሕረ ባይታ ዘለዎን እዩ። ብመሰረት ካብ ናይ ጸጥታ ኣካላት ዝወጸ ሓበሬታ፣ እዚ ውልቀ ሰብ ምስ ኣኽራሪ ጉጅለ ዳዕሽ ምትእስሳር ከም ዘለዎ፣ ከምኡ እውን ደጋፊኦም ከም ዝኾነ ዝፍለጥን ቅድሚ ሕጂ ብናይ ጸጥታ ኣካላት ከም ተጠርጣሪ ተመዝጊቡ ዝነበረን እዩ። ድሕረ ባይታ ናይዚ ተጠርጣሪ ከም ዘርእዮ፣ ቅድሚ ሕጂ ብገበንን ብፈተነ ግብረ ሽበራን ተኸሲሱ ኣብ ናይ መንእሰያት ቤት ማእሰርቲ ተኣሲሩ ዝነበረ ኮይኑ፣ ኣብ ቀረባ እዋን ማለት ኣብ ዝሓለፈ ግንቦት 2026 እዩ ካብ ቤት ማእሰርቲ ተፈቲሑ። ካብ ቤት ማእሰርቲ ድሕሪ ምውጽኡ ኣብ ናይ ተሓድሶ መደባት ተሳትፎ ይገብር እኳ እንተነበረ፣ ትማሊ ምሸት ግን ነዚ ከቢድ ናይ ሽበራ መጥቃዕቲ ፈጺምዎ። ፖሊስ በርሊን ወግዓዊ ናይ ምስሊ ሓበሬታ ብምውጻእ ኣብ መላእ ጀርመንን ዶባትን ዓቢ ናይ ሃድን ስጉምቲ የካይድ ኣሎ። እቲ ተጠርጣሪ ቁመቱ ሜትሮን 90ን ኮይኑ፣ ቀጢን ጸሊም ጸጉሪ ዘለዎ፣ ኣብ እዋን ፍጻመ ገበን ከኣ ጸሊም ጎልፎ ወድዩ ነይሩ። ፖሊስ ዓብዱል ብረት ወይ ካልእ ኣጽዋር ክሕዝ ስለ ዝኽእልን ኣዝዩ ሓደገኛ ስለ ዝኾነን፣ ዝኾነ ሰብ ብኣካል ክቐርቦ ከም ዘይብሉን ብኡ ንብኡ ንፖሊስ ብቁጽሪ ስልኪ 110 ክሕብርን ኣጥቢቖም መኺሮም ኣለዉ። ፖሊስን ናይ ጸጥታ ኣካላትን ነቲ ፍጻመ ብዝለዓለ ይምርምርዎ ዘለዉ ኮይኖም፣ ምስዚ ተጠርጣሪ ዝሰርሑ ካልኦት ተሓባበርቲ ምህላዎምን ዘይምህላዎምን እውን የጻርዩ ኣለዉ። እቲ ትማሊ ክካየድ ዝተሓስበ በዓልን ሰልፍን ግን ድሕሪ እዚ ፍጻመ ብፖሊስ ደው ክብል ተገይሩ ኣሎ። ሎሚ ሰዓት 2 ድሕሪ ቀትሪ ኣብ ፓሪሰር ፕላትስ ዝተባህለ ክፍሊ ከተማ በርሊን ብዙሓት ሰባት ተኣኻኺቦም ኣለዉ። ክሳብ ሕጂ ኣስታት 2000 ሰባት መጺኦም ኣለዉ። ብመሰረት ግምት ፖሊስ ገና ተወሰኽቲ ሰባት ናብ ብራንደንቡርገር ቶር ገጾም ይውሕዙ ኣለዉ። ገለ ሰባት ጸሊም ተኸዲኖም ይበኽዩን ንሓድሕዶም ይጸናንዑን ኣለዉ። ገለ ድማ ዕምበባታት ሒዞም ይረኣዩ። ኣብ ልዕሊ እቲ ከባቢ ንነዊሕ እዋን ሓንቲ ሄሊኮፕተር ኣብ ሰማያት ትኾልል ኣላ። እቲ ኣብ ጀርመን ተቐባልነት እናረኸበ ዝመጽእ ዘሎ ኣኽራሪ የመናዊ ፖለቲካዊ ሓይሊ AfD በዚ ጉዳይ መንግስቲ በርሊን ህጹጽ ኮሚቴ ኣቑሙ ክዘራረብ ኣለዎ ይብል ኣሎ። ኣብ ጀርመን ቅድሚ ሕጂ እውን ብተመሳሳሊ ኣብ በበይኑ እዋናት ብመኪና ዝፍጸሙ ሽበራውያን መጥቃዕትታት ክረኣዩ ጸኒሖም እዮም። ኣብዚ ቀረባ እዋን ኣብ ናይ ልደት ዕዳጋ ብመኪና መጥቃዕቲ ዘብጽሐ ስዑዳዊ ናብ ቤት ፍርዲ ቀሪቡ ንዕድመ ልክዕ ናይ ማእሰርቲ መቕጻዕቲ ተፈሪድዎ ኣሎ። ጀርመን ኣብቶም ብዙሓት ህዝቢ ዝሳተፉሎም ዓበይቲ በዓላት ነቲ ከባቢ ብምሕጻርን ህላወ ፖሊስ ብምትራርን ክትከላኸሎ ትፍትን። እቲ መጥቃዕቲ ግን ደው ክብል ኣይከኣለን። እዚ ከምዚ ኢሉ እንከሎ፣ እቲ ብኻራ ዝካየድ መጥቃዕቲ እውን እናወሰኸ ይመጽእ ከም ዘሎን ዓበይቲ ከተማታት ጀርመን ኣብ ከባቢ ማእከል ከተማ ዝኾነ በሊሕ ነገራት ሒዝካ ምዝዋር ከልኪለን ከም ዘለዋ ይፍለጥ። እዚ ትማሊ ምሸት ኣብ በርሊን ኣጋጢሙ ዘሎ ሽበራዊ መጥቃዕቲ ዓቢ ፖለቲካዊ ምልዕዓል ክፈጥር ዝኽእል እዩ። ምኽንያቱ ጀርመን ኣብዚ እዋን ኣብ ከቢድ ፖለቲካዊ ቅልውላው እያ ዘላ። ቅድሚ 2029 እዋን ምርጫ እውን ምናልባት ካልእ ምርጫ ከተዳሉ ከም እትኽእል ግምታት ኣሎ። ዘሎ መንግስቲ ብዓበይቲ ጉዳያት ተሓላሊኹ ንቕድሚት ምስጓም ስኢኑ ኣሎ። ኣብ ፈረንሳን ስጳኛን ብሰንኪ ብርቱዕ ንፋስን ልዑል ሙቐትን ዝተላዕለ ንመዓልታት ዝነድድ ዘሎ ባርዕ ጫካ ልዕሊ 3000 ሰባት ካብ ኣባይቶም ከም ዘመዛበለ ተገሊጹ። ኣባላት መጥፋእቲ ሓዊ ኣብ ደቡባዊ ምዕራብ ፈረንሳ ዘጋጠመ ባርዕ ንምግታእ ይቃለሱ እኳ እንተለዉ፣ ሓያል ንፋስ ግን ነቲ ሃልሃልታ ናብ ካልእ ከተማ የጸግዖ ኣሎ። ካልኦት 55,000 ሰባት ብቐዳም ካብቲ ቦታ ክወጹ ተኣዚዞም ኣለዉ። ኣብ ደቡባዊ ምዕራብ ግዝኣታት ጂሮንደን ላንደስን ጥራይ ብዝሒ ዝተመዛበሉ ሰባት 250,000 በጺሑ ኣሎ። ሓያል ንፋስን ደረቕ ኣየርን ነቲ ባርዕ ንምቁጽጻሩ ኣጸጋሚ ከም ዝገበሮ ሰራሕተኛታት መጥፋእቲ ሓዊ ይገልጹ። ፈረንሳ ነቲ ሓደጋ ንምቅላስ ሰራዊታ ኣዋፊራ ኣላ። ፕረዚደንት ኢማኑኤል ማክሮን ነቲ ዝዓነወ ዳግማይ ክህነጽ ምዃኑን መንግስቱ ኣብ ጎኖም ደው ከም ዝብልን ገሊጹ። ቀዳማይ ሚኒስተር ስጳኛ ፔድሮ ሳንቸስ ብወገኑ ከቢድ እዋን ምዃኑ ብምግላጽ፣ በቲ ባርዕ ሓዊ ሓደ ሰብ ከም ዝሞተ ኣረጋጊጹ። በዚ ሓዊ ሓደጋ ዝበጽሖ ኣብ 70ታት ዕድመ ዝርከብ ሰብኣይ ኣብ መኪንኡ ሞይቱ ብመጥፋእቲ ሓዊ እዩ ተረኺቡ። ሚኒስተር ሃገራዊ ጉዳያት ፈርናንዶ ግራንደ ማርላስካ፣ እቲ ኩነታት ካብ መዓልቲ ናብ መዓልቲ እናኸፍአ ይኸይድ ኣሎ ብምባል፣ ኩነታት ኣየር ኣይሕግዘናን ዘሎ ክብል ኣማሪሩ። ብመሰረት ጸብጻብ እቲ ሚኒስተር፣ ነቲ ሓደጋ ስዒቡ ኣስታት 60,000 ሰባት ካብ ዞባታት ማድሪድን ኣቪላን ስጳኛ ክመዛበሉ እንከለዉ፣ ኣስታት 28,000 ሰባት ግን ኣብ ዘለውዎ ክጸንሑ ተዓጊቶም ይርከቡ። ነበርቲ ብውሕዱ ካብ ሸሞንተ ከተማታት ግዝኣት ቶለዶ ክወጹ ተኣዚዞም ኣለዉ። ንግዚኡ እቲ ቅኑዕ ቁጽሪ ህዝቢ ብልክዕ ኣይተፈልጠን። ናብ ናይ መወዳእታ ሓበሬታና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ሃገረ ስብከት ዞባ ደቡብ ወሎ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ኣብ ልዕሊ ገዳም ቅድስቲ ኣርሴማ ብድሮን ብዝተፈጸመ መጥቃዕቲ ክልተ መነኮሳት ከም ዝሞቱን ካልኦት 13 ከም ዝቖሰሉን ኣረጋጊጹ። ነቲ መጥቃዕቲ ዘስካሕክሕ ተግባር ክብል ዝገለጾ ሃገረ ስብከት ደቡብ ወሎ፣ ከምዚ ዓይነት ፍጻሜታት ዳግማይ ከይፍጸም ዝምልከቶም ኣካላት ብጥንቃቐ ክሓስብሉ ጸዊዑ። መሪር ሓዘን ከም ዝተሰምዖ ዝገለጸ እቲ ሃገረ ስብከት፣ ኣብተን ብዘይካ ናይ ገዛእ ርእሰን ህይወት ካልእ ኣረኣእያ ዘይብለን መነኮሳት እቲ ገዳም ዝተፈጸመ ዘስካሕክሕ ተግባር ክብል ነቲ ፍጻመ ኮኒኑ። ኣብ ክልል ኣምሓራ ዞባ ደቡብ ወሎ ኣብ ዝርከብ ገዳም ኣንድነት ኣባይ ፈለገ ግዮን ቅድስቲ ኣርሴማ ብድሮን ከም ዝተፈጸመ ብዝተገልጸ መጥቃዕቲ ክልተ መነኮሳት ከም ዝተቐትላ ምንጭታት ቢቢሲ ሓቢሮም ነይሮም። እንተኾነ ቁጽሪ ዝሞቱ ሰባት ካብዚ ዝዛይድ ከም ዝኾነ ዝገለጹ እውን ኣለዉ። ኣብ ሃገረ ስብከት ደቡብ ወሎ ዘገልግሉ ሃይማኖታዊ ኣቦ እቲ መጥቃዕቲ ትማሊ ረቡዕ ቅድሚ ቀትሪ ከም ዝተፈጸመ ሓቢሮም። እቲ ሃገረ ስብከት በጺሑኒ ብዝበሎ ጸብጻብ መሰረት፣ ኣብቲ ኣብ ልዕሊ ደቂ ኣንስትዮ መነኮሳት ዝነብራሉ ገዳም ዝተኻየደ መጥቃዕቲ ክልተ መነኮሳት ብቕጽበት ከም ዝሞቱ ሓቢሩ። እተን በቲ መጥቃዕቲ ዝተቐትላ ሰባት ኣብቲ ገዳም ብሓባር ከም ዝተቐብራ፣ እቶም ድሕነቶም ንምዕቃብ ስሞም ከይጥቀስን ብሰንኪ ህሉው ኩነታት ድምጾም ኣብ ኣየር ከይውዕልን ዝሓተቱ መራሒ ሃይማኖት ገሊጾም። ክቡራት ተኸታተልቲ መስትያት ቤትና፣ ንሎሚ ሰንበት 26 ሓምለ 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ወዓሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።